ጠይብ፣ ኣብቲ እዋን ናይ ነቢ ዓለይሂ ሰላቱ ወሰላም ነይሮም ሰባት፣ ኸበር ናይ ነቢ ዓለይሂ ሰላቱ ወሰላም በጺሕዎ፣ ግን ናብ ነቢ ክበጽሑ ኣይከኣሉን እዮም ሰባት እዚኣቶም። ከም መን ኣለና መሰለን ሕጂ፣ ኣነጃሺ። ኣነጃሺ። ኣስሓማ ረዲየላሁ ዓንሁ ወኣርዳህ ወረሒመሁ። እዚ መሊክ ናይ ሓበሻ ዝነበረ፣ ንጉስ ናይ ሓበሻ ዝነበረ፣ እዚ ሰብ እዚ ሕጂ ኸበር ናይ ነቢ ዓለይሂ ሰላቱ ወሰላም ሰሚዑ፣ እኳ ደኣ ተቐቢልዎ ኣሚኑ፣ ኣብኡ ድማ ሞይቱ። ግን ንነቢ ዓለይሂ ሰላቱ ወሰላም ኣይረኣዮን። ኣይረኣዮን። ንሶም ከኣ ኣይረኣይዎን ነቢ ዓለይሂ ሰላቱ። እዚ እንታይ ተባሂሉ ይጽዋዕ ሕጂ? ንመን ርእዩ እዚ? ንነቢ ዓለይሂ ሰላቱ ወሰላም ዝረኣዩ ሰባት ንሱ ርእይዎ። ነቶም ሰሓባ ማለት። ነቶም ሰሓባ ርእይዎ። ናብ ሓበሻ ዝኸዱ። ናብ ሓበሻ ዝኸዱ ሰሓባ፣ ሱብሓን። ጃዕፈር ብን ኣቢ ጣልብ፣ ዑስማን ብን ዓፋን እኳ ኣብቲ መጀመርያ ዝኸደሉ እዋን፣ እዞም ኩሎም ሰሓባት እዚኣቶም ሩቅያ፣ ርእይዎ። ነዚ ብምርኣዩ እንታይ ኮይኑ ንሱ ሕጂ ታቢዒ ኮይኑ። ሕጂ ደረጃታት ኣለዎ። እቲ ቀዳማይ ሰሓቢ ይበሃል፣ ዳሕራይ ታቢዒ ይበሃል፣ ዳሕራይ ታቢዒ ታቢዒ ይበሃል።